ሰላም፣ ሰላም። ሰላምታ እዚ ናይ በይነይ ከይመስለካትኩም፣ ናይ ብርክት፣ ብርክት፣ ብርክት ዝበለ ሰብ ሰላምታ እዩ። ወየ ደኣ ሃጺጸ ግዲ ኮይነ ኣብ ኣሜሪካ ንዘሎ ሓፋሽ ህዝበይ እንትረክብ እንተሎስ ልበይ ጉስዕ፣ ጉስዕ፣ ጉስዕ እናበለ እምበር፣ ቅድም ቀዳድም ብሽም ኣብዚ ዘለኻ ትግራዋይ ይኹን ኤርትራዊ ወይ ድማ ካብኡ ወጻኢ ኣብ ዝተፈላለየ ናይ ምትሕግጋዝ ውዳበታት ኣቲኹም ዘበርከትኩምልና ናይ እንኳዕ ደሓን መጻኹም ሕቑፊ ዕምበባኹም ምልሽኡ እኳ ብጣዕሚ ብርኩት እንተኾነ ብጣዕሚ የቐንየልና እናበልና ብስመይን ብስም ጉጅለ ባህሊ ወያነ ትግራይን ምዉቕ ድሙቕ ዝኾነ ሰላምታና ካብ መድረኽ ይብጻሕኹም ንብል። ዓይነት ዓይነት ዘለዎ ሳጓ እናውፅኡ ኣብታ ዝተወለድናላ ዝዓበናላ መረበትና ዓድና ትግራይ ከይንነብር ጉስሚጢቶም ከይኣኽለና ኣጋላቢጦም ኣንቋሪዖም እናጠመቱና ንዓመታት ጸኒሕና። ዕድመ ነቲ ፈተኽ ዘይብል ሓፋሽ ህዝቢ ትግራይ ንሓንቲ መዓልቲ እኳ ከይተንበርከኸ እዚ ዝመስል ተኣምራታዊ ጅግንነት ሰሪሑ ኮሪዑ ኣኹሪዑና እዩ እሞ፣ ኣብዚ ዘለኹም ተጋሩ ኣሕዋትና ብምሉእኹም እንኳዕ እስቲ ፍስሃኦ ሰላም ኮይኑ ጸሓይ በሪቑ ገጽ ንገጽ ኣረኣየና እናበልና፣ ካብ ተጋዳላይ ህዝባዊ ወያነ ሓርነት ትግራይን ካብ ሓፋሽ ህዝቢ ትግራይን ኣብ ትግራይ ካብ ዝርከብ ቆልዓ ቁልዒተ ይተርፍ፣ ዓብዪ ሰበይቲ ሽማግለ ይተርፍ ብምሉኡ ሰላምታና ይብጻሕኩም ንብለኩም ኣለና። የሀገሪቱን ስርዓት ጠልተን ሰው በላ የሆነ የመንግስቱ ኃይለማርያም መንግስት በጣም ከምንወዳትና ከምናከብራት ለም ሀገራችን ኢትዮጵያ ተባረን ተሰደን እዚህ ስደት ሀገር የምንገኝ ኢትዮጵያውያን ወንድሞቻችን ከመላ የኢትዮጵያ ሕዝብ፣ እኔ እንኳን አቅም አጥቼ አማርኛ ብቻ ብናገርም ጉራግኛው፣ ኦሮምኛው፣ ከምባታው፣ ሀዲያው፣ የሙ፣ ኮንሶው ጠቅለል ባለ መልኩ እስቲ እዛ ለሚገኙት ወንድሞቻችን ሰላምታ ይዛችሁ ሂዱ ብለውናልና እዚህ ላገኘናችሁ ወንድሞቻችን በሙሉ ሞቅ ደመቅ ያለ ሰላምታችን ከዚህ ከገድላዊ መድረክ ይድረሳችሁ እንላለን። ኣንታ ግደፉታ እንዶ እንተበሎም ኣብዮምዋቶ። ጎስሚጥና ኣብ ኩርንዒትና ክነሕድረካ ኢና ኢሎም ን30 ዓመታት ተይኮነስ ነማኢት ዓመታት ካብ መግዛእቲ ናብ መግዛእቲ እናሰጋገርዎ ጸኒሖም። ፈተኽ ከይበለን ጅግና እሞ ድሕሪ 30 ዓመት ግን መሰል ዓርሰ ውሳንኡ ንምኽባር ዝቀራረብ ዘሎ ሓበን ዝተመልኦ ሓፋሽ ህዝቢ ኤርትራ እውን ሰላምታ ናብዚ ንዘለዉ ኤርትራውያን ኣብጽሑልና እዩ ኢሉና እዩ እሞ ኣብ ዓዲ ካብ ዘሎ በስመራ እውን እንዲና ጌርና መጺና ሰላምታና ንኤርትራውያን ኣሕዋት እውን ንብል ኣለና። ብዝተረፈ ዕድመና ኣኽቢሩ ዝመጸ ጋሻ ብዙሕ ይመስለኒ። ኢትዮጵያዊ ኤርትራዊ ጥራሕ ተይኮነስ ቋንቁኝኡ እኳ ባዕልኻትኩም ኢኹም ትቕልዋቶ፣ ኣነ ዕርየ የለመድክዋቶን እሞ ኣብ ጥቓኹም ኣብ ጥቓኹም ንዘሎ ጻዕዳ ወዲ ዝዓዲ በል ተልኩማቲ ኣየስተሓፍረካትኩም፣ ንዕርየ ከም ጎድጉዶ እየ። ግን እዚ ናይ ዓዲ ክዳን ተኸዲንካስ የስ ሜስ ምባል ጸገም እዩ እሞ ኣብ ጥቓኻትኩም ንዘሎ ወዲ ዓዲ ዘበለ ብምሉኡ እውን ሰላምታና ኣቕርቡልና እታ ንብል ኣለና። ውህብቶና ብጣዕሚ ከቢድ እዩ። ሒዝናልኩም መጺና ዘላ ሰላምታና ግን ዓቕምና ኣብቲ ሙዚቃ ስለ ዝኾነ ብሙዚቃ ክንገልጾ ብድሕሪት ኮይኖም ኣንታ ተለንደበል ተለንደበል ምባል ዝኣመላቶም ወናማት ደቂ ትግራይ፣ ደቂ ወያነ ትግራይ፣ ደቂ ህዝቢ ትግራይ ይቀራረቡ ኣለዉ እሞ ጎሃ ጽባሕ ምድሪ ወጊሑ ሰላም ኮይኑ መሬት ዝብል መዝሙርና ከም መኽፈቲ ተቐበሉና። ልዋም ምሸት የሙሴና።